ሰላም ቤተሰብ የመላኹም ብሓንደኹም ኣነ ድሓን ኣምላኽ ይመስገን። ከምቲ ኣነ ሰላም ዘለኹ ሰላም ክትህልውለይ ናይ ወትሩ ጸሎተይ ከምቲ ማዕረግ እና ላይክ ነገርኩም እተው ሳብስክራይብ ዘይገበርኩም ሳብስክራይብ ገበሩ ሰብ welcome guys, please like and subscribe family. Please like and subscribe family, okay? ሰላም ዶ ከመይ ኣለኸይ? ከመይ ጥዕና ሸغل ከመይ ኣሎ? ላላላላ ኣቲ ማዕረይ ናይ ኮቃ ጥሞቅ ገይርዎ እንታይ ጉድ እዩ? Please like guys.
Like and subscribe family.